ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 4 ታሕሳስ ቀትሪ ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ማክዳ ሓጎሴ። ብቐንዲ ነጥብታቱ ክፍልም። ኣመሓዳሪ ዞባ ሰሜናዊ ቀይሕ ባሕሪን ወከልቲ ህዝቢ ከተማ ባጽዕ ሰሚናር ኣካይዶም። ኣብ ደቡባዊ ቀይሕ ባሕሪ ወፍሪ መጥባሕቲ ሓበላ ዓይኒ ተኻይዶም። ኣብ ዓሰብ ንምዕባለ ከተማ ዝሕግዙ መደባት ክትግበሩ ምዃኖም ተገሊጾም። ሰራዊት ኒጀር ልዕሊ 290 ኣባላት ቦኮ ሓራም ከም ዝቐተለ ኣፍሊጡ። ርክብ ላዕለዎት ወከልቲ ንግዲ ኣመሪካን ቻይናን ኣብ ዝመጽእ ሰሙን ኣብ ቤጂንግ ክካየድ እዩ። ሩስያ 200 ሓደስቲ ሚሳይላት ንፈተነ ከተቕርብ ምዃና ሓቢራ። ዝርዝራት ዜና። ኣመሓዳሪ ዞባ ሰሜናዊ ቀይሕ ባሕሪ ንወከልቲ ህዝቢ ከተማ ባጽዕ ሰሚናር ኣካይዱ። ወኪል ኤርና መሓር በላይ ንዘዳለዎ ዜናዊ ጸብጻብ ዳናይት ገብረ ህይወት ከተቕርቦ እያ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ብርጋዴር ጀነራል ተኽለ ልብሱ ብ3 ጥሪ ንወከልቲ ህዝቢ ከተማ ባጽዕ ኣብ ዝገበሮ ሰሚናር፣ ሃገራውን ሰውራውን ክብርታት ብምዕቃብ መደባት ልምዓት ንምድንፋዕ መድረኽ ዘሰከሞ እዋናዊ ዕማም ከም ዝኾነ ኣብሪሁ። ብግቡእ ዝተወደበን ዝተጠርነፈን ህዝቢ ኣብ ዓወት ካብ ምብጻሕ ዝዓግቶ ዝኽእል ሓይሊ ከም ዘየለ ሓርነታዊ ቃልስና ህያው ኣብነት እዩ ዝበለ ብርጋዴር ጀነራል ተኽለ፣ ህዝቢ ከም ወትሩ ኣብ ንቕሓት ዝተመርኮሰ ውዳቤታቱን መሳርዑን ብምድልዳል፣ ጸጥታ ከባቢኡ ኣብ ምውሓስን ብቑዓት መንእሰያት ኣብ ምኹስኳስን ብዝለዓለ ክነጥፍ ከም ዝግባእ ገሊጹ። ነብስኻ ምኽኣል ሓደ ካብ ጽኑዕ ፖሊሲታትን ስትራተጂን መንግስቲ ኤርትራ ምዃኑ ጠቒሱ ድማ፣ በብኸባቢኡ ዝሰላሰል ልምዓታዊ መደባትን ብደረጃ ኮም ዝውደብ ማእቶታዊ ስርሓትን ኣካል ሃገራዊ ወፍሪ ጥሙር መኸተ ስለ ዝኾነ፣ ተኣትዩ ምስ ዘሎ መዋእል ሰላም ዓጸፋ ክድፋኣሉ ምዃኑ ብምግላጽ፣ ኣብ መጻኢ ከተማ ባጽዕ ዘሎ ሰፊሕ ዕድላት ንህዝባ ማእከል ዝገበረ ከም ዝኾነ ኣፍሊጡ። ብርጋዴር ጀነራል ተኽለ ልብሱ ኣስዒቡ፣ መንግስቲ ማዕረ ማዕረቲ ልኡላውነትን ሓድነትን ሃገር ንምውሓስ ዘካይዶ ዘሎ ሓያል ዕማም፣ መነባብሮ ዜጋታት ንምምሕያሽ እውን ዓበይቲ መደባት የተግብር ከም ዘሎ ብምብራህ፣ ተጠቃምነት ናይቶም ብልዑል ወጻኢታት ተሃኒጾም ዘለዉ ትካላት ማሕበራዊ ኣገልግሎት ንምርግጋጽ፣ በብኸባቢኡ ዕቱብ ንጥፈታት ክሰላሰል፣ ብፍላይ ድማ ተሳታፍነት ኣብ ማእዲ ትምህርቲ ንምዕባይ ዝለዓለ ቆላሕታ ክወሃቦ ኣዘኻኺሩ። ኣኼበኛታት ብወገኖም፣ ብደረጃ ሃገርን ብደረጃ ዞባን ዝወጹ ውጥናት ንምዕዋት ዘለዎም ቁርብነት ድሕሪ ምርግጋጽ፣ ንህልው ኩነታት ዘብርህ ኣማእዛኒ ሰሚናራት በብደረጅኡ ቀጻልነት ክህልዎ፣ ምሕላው ጽሬት ከተማ ባጽዕ ብዕቱብ ክረአ፣ ተሳታፍነት ደቂ ኣንስትዮ ኣብ ፖለቲካዊ ስልጣን ክብ ንምባል ብዕቱብ ክስርሓሉ ዝብሉን ካልእ ርእይቶታትን ኣቕሪቦም። ሃገራዊ መደብ ምክልኻል ዑረት ብኣድማዕነት ንምትግባር ኣብተን ዓበይቲ ሆስፒታላት ክወሃብ ዝጸንሐ ኣገልግሎታት መርመራታት ሕማማት ዓይንን መጥባሕትን ናብ ትካላት ጥዕና ከም ዝወርድ እዩ ተገይሩ። ብኡ መሰረት ድማ ኣብ ደቡባዊ ቀይሕ ባሕሪ ወፍሪ መጥባሕቲ ሓበላ ዓይኒ ክሰላሰል ቀንዩ። ወኪል ኤርና ኣሕመድ ዳኒ መሓመድ ዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ኣብ መላእ እቲ ዞባ ወፍሪ መጥባሕቲ ሓበላ ዓይኒ ኣካይዱ። ሓኪም ዓይኒ መንእሰይ ገብረ ሃይለ ሚካኤል ብዛዕባ እቲ ወፍሪ ንኤሪና ኣብ ዝሃቦ ሓበሬታ፣ ኣቐዲሙ ኣብ ልዕሊ 300 ናይ ሓበላ ጸገም ዝነበሮም ሰባት መርመራ ከም ዝተኻየደ፣ ን170 ካብኣቶም ድማ ዕዉት መጥባሕቲ ከም እተገብረሎም ገሊጹ። ነቶም ኣብ ርሑቕ ከባቢታት ዝነብሩ ተጠቀምቲ ንምግባር ብዝወጸ መደብ፣ ብደረጃ ንኡስ ዞባ ኣርዓታ ኣብ ኮማዊ ሆስፒታል ጢዖ፣ ብደረጃ ንኡስ ዞባ ማእከል ደንካልያ ኣብ ኮማዊ ሆስፒታል ዕዲ፣ ኣብ ንኡስ ዞባታት ደቡብ ደንካልያን ዓሰብን ንዝነብሩ ድማ ኣብ ከተማ ዓሰብ መርመራታትን መጥባሕትን ከም ዝካየድ ከም እተገብረን ኣዝዩ ውጽኢታዊ ምንባሩን መንእሰይ ገብረ ብተወሳኺ ሓቢሩ። ኣብዚ ን56 ሰባት መጥባሕቲ ሓበላ ዓይኒ ኣካይድናሎም። ቀጺሉ እውን ካብ ዕለት 29 ክሳብ ዕለት 2 ዘሎ ንብሕጂ ማለት እዩ፣ ኣብ ሆስፒታል ዓሰብ ነካይድ ኣለና። ኣብዚ ኣብ ሆስፒታል ዓሰብ ነካይዶ ዘለና ናይ ሆስፒታል ዓሰብ ናይቶም ተቐማጦ ጥራይ ዘይኮኑ፣ ናይ ብምሉእ ናይቲ ተወሳኺ እውን ናይ ደቡብ ደንከል፣ ንኡስ ዞባ ደቡብ ደንከል ዘለዉ ኣኪብና ኣብ ሆስፒታል ዓሰብ ኢና ነካይደሎም ዘለና መጥባሕቲ ማለት እዩ። ክሳብ ሕጂ ን47 ሰባት መጥባሕቲ ኣካይድና ኣለና። ሓበላ ዓይኒ ብሰንኪ ዕድመ ዝፍጠር እኳ እንተኾነ፣ ነጸብራቕ ጸሓይን ባሕርን ኣብ ዓይኒ ዝፈጥሮ ጸገም እውን ቀሊል ስለ ዘይኮነ፣ ንሱ ዝጠንቆ ሓበላ የጋጥም ከም ዘሎ ብምጥቃስ፣ ኣብቲ እዋን መርመራ ረኽሲ ዓይንን ጸቕጢ ዓይንን ዝተራእዮም መድሃኒት ከም እተዋህቦም ኣረዲኡ። መንእሰይ ገብረ ኣብ መወዳእታ፣ በብእዋኑ ዘካየድዎ መጥባሕቲ ሓበላ ዓይኒ፣ ሃገራዊ መደብ ምክልኻል ዑረት ኣብ ምዕዋት ልዑል ደገፍ ከም ዘለዎ ብምግላጽ፣ ኣብ መጻኢ እውን ተመሳሳሊ ወፍሪ ከካይዱ ምዃኖም ኣብሪሁ። ኣብ ከተማ ዓሰብ ኣገልግሎታት ምስፋሕን ንምምዕባልን ኣብዚ ሓድሽ ዓመት ብዝለዓለ ክስርሓሉ ምዃኑ ኣመሓዳሪ ከተማ ዓሰብ ኣቶ ተስፋይ ዘርአ ምስ ወከልቲ ህዝቢ፣ ኣባላት ባይቶ ቤት ምኽሪ ከተማን ኣብ ዝተሳተፎ ርክብ ገሊጹ። ንሱ ኣብ መግለጺኡ፣ ምትካል ሓደስትን ምትካእ ዝኣረጉን ናይ ጎደና መብራህቲ፣ ምትዕርራይ ናይ ቅጥራን ጽርግያ፣ ምዝርጋሕ ሓደስቲ ናይ ጓሓፍ ቢዶንታት፣ ምጽጋን ሻምብቆታት ማይ፣ ኣሃዱ መጥፋእቲ ሓዊ ብዓቕሚ ሰብን ንዋትን ምሕያልን ኣታዊታት ከተማ ምዕባይን ካብቶም ብቐዳምነት ተታሒዞም ዘለዉ ምዃኖም ኣብሪሆም። ኣብ ዝሓለፈ ዓመት ኣብ ልምዓት ማይ፣ ምክትታል ንግዲ፣ ከምኡውን ንጥፈታት ሕግን ስርዓትን ብዝተኻየደ ስራሕ፣ ኣታዊታት ከተማ ንምዕባይ ካብ ዝወጸ መደብ 83 ሚእታዊት ከም እተተግበረ፣ ጽሬት ከተማ ንምሕላው ድማ በብከባቢኡ ዝተኻየደ ወፈራታት ጽሬት ኣድማዒ ከም ዝነበረ ሓቢሮም። ተሳተፍቲ ኣብ ዝሃብዎ ርእይቶ፣ ተወጢኖም ዘለዉ መደባት ንምዕዋት ብትግሃት ክሰርሑ ምዃኖም ብምግላጽ፣ ቅብሊት ሃልኪ ማይን ኤሌክትሪክን ኣብ እዋኑ ክዕደል፣ ኣብ ንቑሕ ተሳትፎ ኮም ዝተመስረተ ንጥፈታት ምክልኻል ገበናት ድማ ብዝለዓለ ክቕጽል ተላብዮም። ኣብ ዞባ ደቡባዊ ቀይሕ ባሕሪ ኣብ 2018 ተሳትፎ መንእሰያት ኣብ ሃገራዊ መደባት ዕዙዝ ምንባሩ ተገሊጹ። ኣብቲ ዝተሰላሰለ ንጥፈታት ንምግምጋም ዝተኻየደ ኣኼባ፣ ንቕሓት መንእሰያት ኣብ ፖለቲካዊ፣ ማሕበራዊ፣ ባህላውን ውዳበን መዳያት ንምዕዛዝ ዝተገብረን ጻዕርን ውጽኢቱን ብመልክዕ ጸብጻብ ክቐርብ እንከሎ፣ ንዝያዳ ኣድማዒ ስራሕ ኣብ ኩለን ጨናፍር ዳግመ ምውዳብ ከም ዝተኻየደ፣ መንእሰያት ድማ በብዝንባሌኦም ኣብ ክለባት ከም እተጠርነፉ በሪሁ። ሓላፊ ሃማመተኤ ዞባ ደቡባዊ ቀይሕ ባሕሪ መንእሰይ ዑስማን ዓብደልቃድር ኣብ ዝሃቦ መብርሂ፣ ድኻማት ክውገዱን ብልጫታት ክዕቀቡን ክድንፍዑን ውህደት ናይ ኩሎም ኣካላት ኣብ ሕቶ መንእሰያት ወሳኒ ምዃኑ ኣረዲኡ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዘስምዖ ቃል፣ ንኣትዎ ዘለና መድረኽ ኩሉ መዳያዊ ተሳትፎ መንእሰያት ልዕሊ ዝኾነ ቀጻሊ ሕብረተሰብ ዝረጋገጸሉ ክሓትት ምዃኑ ብምግላጽ፣ ምምሕዳር ዞባ ኣብ ምሕያል መንእሰያት ካብኡ ዝሕተት ከም ዘማልእ ኣረጋጊጹ። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዝና ክንምለሰኩም ኢና። ምሳና ጽንሑ። ኣብ ዜናታት ወጻኢ፣ ሰራዊት ኒጀር ኣብ ከባቢ ቀላይ ጫድ በዘካየዶ ዘሎ ሰፊሕ ስርሒት፣ ልዕሊ 290 ኣባላት ሽበራዊ ጉጅለ ቦኮ ሓራም ከም ዝቐተለ ኣፍሊጡ። በቲ ስርሒት ብዙሓት ካብቶም ዕጡቓት እውን ከም ዝቖሰሉ ዝሓበረ እቲ ሰራዊት፣ ብርክት ዝበለ ከበድትን ፈኮስትን ኣጽዋር ከም ዝማረኸ ገሊጹ። እቲ ወተሃደራዊ ስርሒት መቐጸልታ ናይቲ ሃገራት ዞባ ምዕራብ ኣፍሪቃ ኣንጻር እቲ ሽበራዊ ሓይሊ ዘካይድኦ ዘለዋ ሓበራዊ ምንቅስቓስ ምዃኑ ተፈሊጡ። ካብ 2015 ኣብ ሰሜናዊ ሸነኽ ናይጄርያን ካልእ ከባቢታት ናይቲ ዞባን ዝንቀሳቐስ ቦኮ ሓራም፣ ኣብ መጀመርታ 2019 ኣንጻር ሰራዊት ናይጄርያ ዝቐንዐ ሰፊሕ ስርሒት ከካይድ ምዃኑ ከጠንቅቕ ምጽንሑ ይግለጽ። እዚ ብሰራዊት ኒጀር ዝተኻየደ ስርሒት ድማ ነቲ ውጥን ንምቑጻይ ምዃኑ ኣዘዝቲ ሰራዊት ሃገር ሓቢሮም። እቲ ሽበራዊ ጉጅለ ብዘካየዶ ተደጋጋሚ መጥቃዕትታትን ንዑ ንምድምሳስ ዝካየድ ስርሒታትን ኣብ ውሽጢ 4 ዓመታት ኣስታት 30,000 ሰባት ክቕተሉ እንከለዉ፣ ልዕሊ 2 ሚልዮን ከም እተመዛበሉ ጸብጻባት የረድኡ። ኣብ መንጎ ኣሜሪካን ቻይናን ተፈጢሩ ንዘሎ ንግዳዊ ዘይምቅዳው ንምፍታሕ ዝዓለመ ርክብ ላዕለዎት ወከልቲ ክልቲኤን ሃገራት ዝመጽእ ሰሙን ኣብ ከተማ ቤጂንግ ቻይና ክካየድ ምዃኑ ተቓሊሑ። ሚኒስትሪ ንግዲ ቻይና ኣብ ዘውጽኦ መግለጺ፣ ቀንዲ ዕላማ እቲ ካብ 7 ክሳብ 8 ጥሪ ዝካየድ ርክብ ላዕለዎት ወከልቲ ብቐንዱ ኣብ ትግባረ እቲ መራሕቲ ክልቲኤን ሃገራት ኣብ ወርሒ ታሕሳስ 2018 ዝበጽሕዎ ሓበራዊ ምርድዳእ ዘተኮረ ከም ዝኸውን ኣሚቱ ኣሎ። ፕረዚደንት ዶናልድ ትራምፕን ፕረዚደንት ሺ ጂንፒንግን ጎኒ ጎኒ እቲ ኣብ ከተማ ቦነስ ኣይረስ ኣርጀንቲና ዝተኻየደ ዋዕላ መራሕቲ ኣባል ሃገራት ጉጅለ 20 ኣብ ዘካየድዎ ርክብ፣ ን90 መዓልታት ተወሳኺ ቀረጽ እታው ከይውስን ብምስምማዕ፣ ተፈጢሩ ንዘሎ ዘይምቅዳው ንምፍታሕ ዘኽእል ርክብ ላዕለዎት ወከልቲ ክካየድ ከም እተረዳድኡ ይዝከር። ቁጠባዊ ኩነታት ክልቲኤን ሃገራት ኣብ ዝሓለፈ ወርሒ ታሕሳስ ከቢድ ክሳራታት ከም ዘጋጠመ እዩ ዝግለጽ። ኣብ 2018 ኣሜሪካን ቻይናን ኣብ ልዕሊ 300 ቢልዮን ዶላር ዝግመት ካብን ናብን ዝገብርኦ እታው ንብረት ወሰኽ ቀረጽ ከም ዝወሰና ኣይርሳዕን። ወታደራዊ ዓቕማ ንምጉልባት ትሰርሕ ዘላ ሩስያ ኣብዚ ዓመት እዚ 200 ሓደስቲ ዘመናውያን ሚሳይላት ንፈተነ ከተቕርብ ምዃና ሓቢራ። እቲ ውጥን መቐጸልታ ናይቲ ኣጽዋር ብዓይነትን ብዝሕን ንምዕባይ ዝካየድ ዘሎ ጻዕሪ ምዃኑ ሚኒስትሪ ምክልኻል እታ ሃገር ብ2 ጥሪ ኣፍሊጡ። እዚ ሓድሽ ቴክኖሎጂ ኣጽዋር ክሳብ ብ500 ኪሎ ሜተር ንዝረሓቐ ዒላማ ክሃርም ዝኽእል ኣብ ርእሲ ምዃኑ፣ ልክዕነት ናይ ምልላይ ዝለዓለ ብቕዓት ከም ዘለዎ እቲ ሚኒስትሪ ወሲኹ ገሊጹ። ስግኣት ኪዳን ሰሜን ኣትላንቲክ ኔቶ ከም ዘለዎ እትገልጽ ሩስያ፣ ኣቐዲማ ልዕሊ ፍጥነት ድምጺ ክውንጭፍ ዝኽእል ሚሳይል ከም ዝፈተነት ጸብጻባት የረድኡ። እዚ ሩስያ ተርእዮ ዘላ ገስጋስ ነቲ ኪዳን ከቕስኖ ከም ዘይክእል ዝሕብሩ ወተሃደራውያን ተንተንቲ፣ ተመሳሳሊ ወተሃደራዊ ንጥፈታት ከካይድ ከም ዝኽእል ይእምቱ። ሩስያን ኔቶን ብጉዳይ ዩክሬን፣ ሶርያን ካልእ ጂኦፖለቲካዊ ጉዳያትን ከም ዘይተቓደዉ ጸብጻባት ይሕብሩ። ገበናት ዕጸ ፋርስ ንምቅላስ ትሰርሕ ከም ዘላ እትሕብር ኮሎምቢያ፣ ሕርሻ ኣደንዛዚ ዕጸ ኮኬን ንምጉዳል ዘኽእል ተወሳኺ ፋይናንሳዊ ሓገዝ ኣመሪካ ሓቲታ። ኣብ 2018 ኣስታት 80,000 ሄክታር ሕርሻ ኮኬን ከም ዝደምሰሰ ዝሓበረ መንግስቲ ኮሎምቢያ፣ ነቶም ሓረስቶት ንምሕጋዝ ገንዘባዊ ደገፍ ከም ዝደሊ ኣፍሊጡ ኣሎ። ዝበዝሐ ናይቲ ኣብ ኮሎምቢያ ዝፈሪ ኮኬን ናብ ኣሜሪካ ከም ዝለኣኽ ዘመልከቱ ጸብጻባት፣ ኣሜሪካ ንምዕጋቱ ድልውነት ክትገልጽ ጸኒሓ ኣላ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮን ፕሬዚደንት ኮሎምቢያ ኢቫን ዳኩን ንመጠን ፍርያት ኮኬን ክሳብ 2030 ብፍርቂ ንምጉዳሉ ብዝምልከት ብ2 ጥሪ ከም እተዘራረቡ ተሓቢሩ። ኣሜሪካ ንፍርያት ኣደንዛዚ ዕጸ ንምጉዳል ዓመታዊ 400 ሚልዮን ዶላር ንኮሎምቢያ ክትሕግዝ ከም ዝጸንሐት እዩ ዝግለጽ። ብሕርሻ ኮኬን ብደረጃ ዓለም ኣብ ቀዳማይ ደረጃ እትስራዕ ኮሎምቢያ ኣብዚ ዓመት እዚ ብውሕዱ 100,000 ሄክታር ክትድምስስ መዲባ ኣላ። ይኹን እምበር ነቲ መደብ ንምትግባር ኣብ እትካይዶ ቃልሲ ካብ ሓረስቶት ተሪር ተቓውሞ ክገጥማ ከም ዝኽእል ናይ ቀረባ ተዓዘብቲ ይእምቱ። ሕርሻታት ኮኬን ኣብ ኮሎምቢያ ጸጥታዊ ዘይምርግጋእ ይፈጥር ከም ዘሎ ይፍለጥ። ኣብ ሰፊሕ ከባቢታት ፊሊፒንስ ተኸሲቱ ብዘሎ ሓደጋ ዕልቕልቕን ምህማም መሬትን ናይ ዝሞቱ ሰባት ቁጽሪ ናብ ልዕሊ 90 ክብ ከም ዝበለ ጸብጻባት ሓቢሮም። በቲ ገና ዝቕጽል ዘሎ ባህርያዊ ሓደጋ ኣማኢት መንበሪ ኣባይቲ ብምዕናዉ ዓሰርተታት ኣሽሓት ካብ ቤት ንብረቶም ከም እተመዛበሉ እዮም እቶም ጸብጻባት ብተወሳኺ ዝሕብሩ። ክኢላታት ሜትሮሎጂ እቲ ሓደጋ ነዚ ሰሙን እዚ ክቕጽል ከም ዝኽእል ብምሕባር፣ ኩሉ መዳያዊ ክሳራታት ክዛይድ ተኽእሎ ከም ዘሎ ኣሚቶም ኣለዉ። ኣብ ፊሊፒንስ ዓመታዊ ብገምጋም 20 ህቦብላዊ ማዕበላት ከም ዘጋጥም ዝሕብሩ ጸብጻባት፣ ብሰንኩ ሰብኣውን ንዋታውን ክሳራታት ከም ዝወርድ ይጠቕሱ። ኮንቴነራት ጽዒና ምስ ሆላንድ ብዝዋሰን ክፋል ሰሜናዊ ባሕሪ ትጓዓዝ ዝነበረት ባንዴራ ፓናም ዝሰቐለት መርከብ ብዘጋጠማ ሓያል ማዕበል ሓያሎ ካብቲ ጽዕነት ናብ ባሕሪ ብምውዳቑ ኣሰካፊ ተባሂሉ ዝተገልጸ ብከላ ኣስዒቡ ከም ዘሎ ተገሊጹ። ብውሕዱ 270 ኮንቴነራት ኣብ ከባቢ ጀርመናዊት ደሴት በርኩም ከም ዝወደቐ ዝሕብሩ ጸብጻባት፣ ብማዕበል ንሸነኽ ደቡባዊ ምዕራብ እቲ ባሕሪ ስለ ዝተደፍአ፣ ሓያሎ ቴሌቪዥናት፣ ናይ ቆልዑ መጻወቲ ኣቑሑ፣ ካብ ፕላስቲክ ዝተሰርሐ ንብረትን ካልእን ኣብቲ ገማግም ከም ዝተረኽበ ተሓቢሩ። ሰለስተ ካብቲ ኮንቴነራት ሓደገኛ በካሊ ኬሚካላት መሊኡ ብምንባሩ፣ ነበርቲ ደሴታትን ገማግም ባሕርን ጥንቃቐ ክገብሩ መጠንቀቕታ ተመሓላሊፉ ኣሎ። እታ መርከብ ካብ ዝዓበያ ካብን ናብን ኣህጉር ኤውሮጳ ኣቑሑ ዘመላልሳ መራኽብ ምዃና ዝገለጹ ጸብጻባት፣ ብውሕዱ 19,000 ኮንቴነራት ጽዒና ምንባራ የነጽሩ። ዜና በዚ ዛዘም ክቡራት ተዓዘብትና፣ ብሩህ መዓልቲ። ሰላም ዝኸበርኩም ተዓዘብቲ፣ ንሎሚ ዓርቢ ዝተዳለወ ዕለታዊ ዜና ስፖርት እንሆ። ደቡብ ኣፍሪቃዊት ክለብ ዳይሜንሽን ዳታ ንኤርትራዊ ተቐዳዳማይ ኤሪተል ናትናኤል ተስፋጽዮን ኣብ መጋቢት ጋንታ ጸንቢራቶ። ናትናኤል ምስ ክለቡ ኤሪተል ዝሓለፈ ዓመት ኣብ ቻይና ኣብ ዝተኻየደ ናይ 2.1 ናይ ዙር ውድድር ኣብ ቅጽበታዊ ውድድራት ብዘርኣዮ ብቕዓት እዩ ኣዕንቲ እዛ መጋቢት ጋንታ ክስሕብ ክኢሉ። ብመሰረት ኣብ መርበብ ሓበሬታ ናይታ ጋንታ ወጺኡ ዘሎ ትሕዝቶ፣ ናትናኤል ሓደ ካብ 11 ተቐዳደምቲ ናይታ ናይ ትሕቲ 23 ዓመት ክለብ ክኸውን ተመሪጹ ኣሎ። ኣብዛ ናይ ዓባይ ክለብ ዳይሜንሽን ዳታ መጋቢት ጋንታ ሓሙሽተ ኢጣልያውያን፣ ክልተ ኢትዮጵያውያን፣ ሓደ ድማ ካብ ኣውስትራልያ፣ ኤርትራ፣ ሩዋንዳን ሩስያን ሞሮኮን ይርከቡ። ዜና ስፖርት ኣብዚ ተፈጺሙ ኣሎ።